رواندا ኤርትራውያን ዝርከቡ ማስታት 120 ዝኾኑ ስደተኛታት ካብ ሊብያ ከምዝ ተቀበለት ኣፍሊጣ ፖሊስ ኬንያ ኣብ ዝሓለፈ ዓመት ጥራይ 167 ሰባት ኣብ ሕጊ ከምዝ ቀተለን ገሊኦም ድማ እገዳታት ኮቪድ-19 ብምጥሓሶም ኣብ ቀይዲ ኣትዮም ዝነበሩ ከም ዝኾኑ ኣምነስቲ ኢንተርናሽናል ኣፍሊጡ ሚኒስተር ምክልኻል ሩስያ ሰላማውያን ሰባት በሰላም ልኽወጹ ብምሕላን ካብሎም ሐሙስ ጀሚሩ ሰራዊት ሩስያ ኣብ ወደባዊት ከተማ ማሪፖል ምቁራጽ ተኽሲ ከም ዝኣወጀ ገሊጹ ፕሬዝዳንት ሩስያ ቭላድሚር ፑቲን በሰንክቶም ኩናት ዩክሬን ማዕረክ ክንደይ ሓደገኛ እናኾነ ይኸይድ ምህላው ክነግሮ ዘይካሉ ፍርሃት ኣማኽርቱ ኣብ ጌጋ ይወድቕ ከም ዘሎ ኣሜሪካ ከም ዝገለጸትን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም